ሰላም ተኸታተልቲ ቻነል፣ ከመይ ትኾኑ? ሓውኹም ኣርምየ ንሎሚ እውን ገለ ትሕዝቶ ሒዘልኩም መፅየ ኣለኹ። ህይወት ምርጫ ድያ ዕጫ ዝብል ማለት እዩ። እዚ ርእሲ እዚ እኳ ብጣዕሚ ገፊሕ እዩ። ብዙሓት ፍላስፋታት ሓሊፎም እዮም። ንኽትክፎ እውን ቁሩብ የሰክፈካ እዩ። ግን ገለ ንዓይ እውን ዝረበሸኒ ነገር ኣሎ። ንሎሚ ምስ ገለ ጭብጥታት ማለት እዩ ትኽ ኣቢለ ናብኡ ክወስደኩም ማለት እዩ። ህይወት እንታይ ይመስል? መጀመርያ ነዚ ክጽሕፎ ዘበገሰኒ ማለት እዩ፣ መብዛሕትኡ ግዜ ዝሰርሓሉ ስርሐይ ማለት እዩ ድራይቪን እዩ። ብሓደ ቦታ ክሓልፍ ከለኹ ኣዝዩ ዘሰንብድ ትርኢት ዘለዎ ጎደና ኣሎ። እዚ ጎደና እዚ ኢስቴስቲን እዩ ዝበሃል። ኣብ ጎግል ኣቲኹም ክትሪእዎ ትኽእሉ ኢኹም። ኣዚኻ ኢኻ ትስንብድ። ኣብኡ ሆምለስ ጥራሕ ኣይኮኑን ዘለዉ። ዋላ እቲ ርስሓት ናይቲ ጎደና ድዩ፣ ብበጠበጥ ዝኸዱ፣ ብዘይንቡር ትራፊክ ላይት ክሰግሩ ዝፍትኑ ገለመለ ኣዝዩ እዩ ዘጨንቐካ። ኣብ ከም በዓል ቫንኮቨር ዝመሰላ ዓበይቲ ከተማታት ወይ ብጣዕሚ ጽቡቓት እሞ ካብተን ኣለዋ ዝበሃላ፣ ብኹሉ ማለት እዩ፣ ከምኡ ዓይነት ትርኢት ክትርኢ ከዓኒ ኣዝዩ ዘደንጹ ማለት እዩ። እንተኾነ ግን ነዚ ነገር እዚ ምስ ረኣኹ ሓደ ነገር ኣብ ርእሰይ ክመላለስ ጀሚሩ። ሓንሳብ ጥራሕ እውን ኣይኮነን። ኩሉ ግዜ ብኽሓልፍ ከለኹ ኣዝዩ ንገለ ነገራት ክፋል ናይ ህይወት ከም ንቡር ንወስዶምሲ ኣዝየ ክጽየኖም ጀሚረ ማለት እዩ። ከም ዳርጋ ስሚ እዞም ነገራት እዚኦም የሰንብደኩም የለየ ምናልባት መስተን ሽጋራን ማለት እዩ። ብጣዕሚ ክጽየኖም ጀሚረ፣ ኣዝየ ክፍንፈኖም ጀሚረ ማለት እዩ። ኣዝዮም ቀተልቲ እዮም ከዓ። ምኽንያቱ ደሓር ቀስ ኢለ ከስተውዕለሉ ጀመርኩ፣ ብጣዕሚ እዮም ኣዝዮም ቀተልቲ እዮም። ናብራ መንእሰያት ወይ እውን ኣብ ነብስና ገና ደሓን ስለ ዘለና ምናልባት ዘይክርዳኣና ክእል እዩ፣ ግን ቀስ ኢሎም ናብ ኣየናይ ጎደና ክወስዱኻ ከሎ ንጹር እዩ። ብጣዕሚ እዩ ኣብ ርእስኻ ክትሓስቦ ዘብል ማለት እዩ። ምኽንያቱ እዞም ሰባት እዚኦም ክጅምሩ ከለዉ ብልክዕ ከም ተራ ኩሉ ሰብ ብንኣሽቱ ወልፍታት እዮም ጀሚሮም። ኣብ መወዳእታ ግን ነቲ ወልፊ እንዳቐጸሉ ምናልባት ካልእ ዲፕሬሽን እንዳመጾም ድዩ ገለመለ ናብ ክወጽኡ ዘይክእሉ ናይ ጎደና ተናበይቲ ኮይኖም ማለት እዩ። ስለዚ ብዛዕባ እዞም ሆምለስ ኣብዚ ስቴትስ ዘለዉ ኢና ንዛረብ ዘለና። እዞም ሰባት እዚኦም ዕጮም ድዩ ወይስ ምርጫኦም ዝብል ናብኡ መደምደምታ ማጽእ ማለት እዩ። ወል በዚ ዓይነት መንገዲ እንተኸይድ እንድሕር ተሊኻ ወይ ትኸዲ ተሊኻ ናትካ ምርጫ እዩ፣ ዕጫኻ ኣይኮነን። ምኽንያቱ ወልፊ ትጅምር ተሊኻ ናትካ ምርጫ እዩ፣ ወልፊ ትገድፍ ተለኻ ከዓ ናትካ ምርጫ እዩ። ስለዚ እዞም ምርጫታት እዚኦም ናበይ ገጾም ክወስዱኻ ከሎ ኣብዚ ነጥቢ ነጥቢ ክሳብ መወዳእታ ክንዘራረብ ኢና። ገለ ሕሶ ሒዝኩም ክትወፁ እውን ተስፋ ገብር። ሶ ህይወት ምርጫ ድያ ወይ ዕጫ ንዝብል፣ ከም ብዙሓት ፍላስፋታት ንህይወት ምስ ፀወታ ካርታ እዮም ዘመሳስልዎ። ንኣብነት ካርታ ክትፃወት ከለኻ፣ መጀመርያ ክትዕድል ከለኻ ዕጫ እዩ። ምኽንያቱ መሪፅካ ኣይኮንካን እታ ካርታ፣ ጃስት ክትዕደል ኢኻ። ካብኡ ንደሓር ግን ምስ ተዓደልካ ነቲ ካርታ ብኸመይ ትፃወቶ ናትካ ጉዳይ እዩ። ንኣብነት ዓበይቲ ካርታታት ተዋሂብካ ሕማቕ ተፃዋታይ ተኾንካ ክትሰዓር ኢኻ። እቲ ሕማቕ ዝተዋሃበ እውን ፅቡቕ ተተፃዊቱ ስዒሩ ይወፅእ ማለት። ከምዚ ዋላ ወዲ ሃብታም ኩን እቲ ናትካ መንገዲ ዘይፅሩይ እንድሕር ተኾይኑ፣ ኣብ ወልፍታት ዝተኣልከ እንድሕር ተኾይኑ፣ መወዳእቱ ናብ ጉድጓድ ሒዙካ ከይድ። ወዲ ድኻ ኮንካ ከዓኒ በቲ ድኽነት ክተማርር ዘይኮነ ብፅቡቕ ህይወት ብምርጫኻ ካብ ዝብሎ ዘለና መንገድታት ወፂኻ እንድሕርና ንህይወት እንተነዲእካዮ፣ ኣብ መወዳእታ ነቲ ወዲ ሃብታም ንዑ ሃብታም ክትከውን ኢኻ፣ እቲ ወዲ ሃብታም ታሕቲ ክኸይድ ከሎ ንስኻ ከዓ ንላዕሊ ክትከይድ ኢኻ ማለት እዩ። ስለዚ በቲ ናይ ምርጫ ኣብ ሓደ ኣብቲ ምርጫ ዕጫ ዝብል ክሳይ ማለት እዩ፣ ዕድል ወይ ዕጫ ዝብል ብኡ ክንጅምር። ክትቆጻጸሮ ዘይትኽእል ማለት ንኣብነት ናብዚ ዓለም ክትመጽእ ከለኻ ካብ መን ስድራ ቤት፣ ኣበየናይ ሃገር፣ ቁመትካ፣ ሕብሪ ቆርበትካ፣ ተፈጥራዊ ክእለትካ፣ ንሕማም ዘለካ ተጻዋርነት፣ እዚ ኩሉ ብኣምላኽ ዝወሃበካ እዩ። ንስኻ ወላ ሓንቲ ኣብኡ ትገብሮ ነገር የለን። ኩሉ ተፈጥሮ ዝህበካ እዩ። ከም ዘለዎ ኸዓ ክትቅበሎ ይግባእ። ወይ እውን ኢንቫይሮንመንት፣ ወለድና፣ ሃገርና፣ ናይ ስድራ ቤት ሃብቲ ይኹን ድኽነት፣ እዚ እውን ተነጺፉ ዝጸንሓካ እዩ። መሰረት እዩ። ከምኡ እውን ዓመተ ምህረት ክኸውን ይኽእል። ኣብ 2000 ክትውለድ እንድሕር ተኾንካ ሲ 2010 ግበረለይ ወይ 1890 ክትብል ኣይትኽእልን ኢኻ። ኣብቱ ዝተዋሃበካ ዕጫ ኣብኡ ጥራሕ ኢኻ ትሰጥም ማለት እዩ። ከምኡ እውን ኣብ ጉዕዞ ናይ ህይወት ዋላ ንብዙሓት ዘሰክፍ ማለት እዩ። ከም ምርጫ እዩ ክብል ከለኹ ሕጂ ኣነ መብዛሕት ህይወት ምርጫ እዩ ኢለ ድምድሞ። ኣብዚ እንታይ ዝብል ሕቶታት መጻካ? ንኣብነት ሃንደበት ተሓመምካ ኸ ወይ ሃንደበት ሓደጋ ተጋጠመካ ወይ ሃንደበት ተመትካ ክብለካ። ስለዚ እዚ ዕጫ እዩ። ነዚ ትቆጻጸሮ ኣይኮነን። ኣብ ትቆጻጸሮ ነገር ኢኻ ክትዛረብ ዘለካ። ንስኻ ናትካ ፕላን ትገብር፣ ጋድ ዝገብሮ ፕላን ከኣ ናቱ ጉዳይ ማለት እዩ። ስለዚ እቲ ናትካ ፕላን ብኸመይ ትሕዞ ንዑ ጥራሕ ኢኻ ፎከስ ክትገብር ዘለካ። እንተዘይኮይኑ ኦቨርቲንኪንግ ጌርካ ወይ ካልእ ምስምስ እንዳምጻኻ ንህይወት ንኸይትመርሕ በቲ ስሙዝ መንገዲ ንዑ ኢኻ ትዕንቅፎ ዘለኻ ማለት እዩ። ስለዚ ናብቲ ሓደ ምርጫ ዝብል እውን ክንኣቱ፣ እዛ ናይ ዕጫ ክንሪኣ ጸኒሕና፣ ምርጫ ዝብል እውን ክንኣቱ፣ ቅድሚ ናብዛ ናይ ምርጫ ምእታዊ ሓንቲ መጽሓፍ ኣላ፣ ኣቶሚክ ሃቢት ትብል ማለት እዩ። ንዓ ክሕብረኩም ወይ ኣቶማዊ ልምድታት ትብል። ንሳ እውን ነዚ ንኸዳሎ ደሪኻትኒ እያ ማለት እዩ። ንኣሽቱ ነገራት እንገብሮም መዓልታዊ ኣብ መወዳእታ ናብ ዓቢ ውድቀት ወይ ዓወት የብጽሑና ማለት እዩ። ንኣብነት እዚ ክንብሎ ዝጸናሕና ወልፍታት ብንእሽተይ ብሓንቲ ሽጋራ ጀመርካዮ፣ ስትረስ ዝበዝሓካ ድዩ ወይ ናይ ናብራ ቅልውላው ገለመለ ናብ ሓደ ዓዘቕቲ ክትኣቱ ትኽእል ኢኻ ጽባሕ ንግሆ። ከምኡ እውን ጽቡቕ መንገዲ ጀመርካዮ ናብ ሓደ ዓቢ መሳልል ወሲዱ ምስ ዕዉታት ሰባት ክጽንብረካ ይኽእል እዩ። ስለዚ ናብታ ናይ ምርጫ ትብል ቁጽሪ ሓደ ትመሃር ዶ ወይ ትድቅስ? ኣብ ስደት ዘለና ማለት እዩ። ትመሃር ዶ ወይ ትድቅስ? ትሰርሕ ኣለኻ፣ ኦኬ። ከም ተራ ሰብ ኩሉ 8 ሰዓት ክሰርሕ ትኽእል ኢኻ። ካብኡ ንደሓር ትመሃር ዲኻ፣ ትውስኸሉ ዲኻ ወይ ትድቅስ? ገንዘብ ትገብር ኢኻ፣ ከም ኩሉ ሰብ ማለት እዩ። ተዋፍሮ ዲኻ፣ ተቐምጦ ዲኻ ወይ ተጥፍኦ፣ ተሐሽሾ? ቁጽሪ ሰለስተ፣ እዚ ኣብ ስደት ዘጋጥም ዘሎ ማለት እዩ። ይቕረ ትብል ዶ ወይስ ቂም ኣብ ውሽጥኻ ትሕዝ? እዚ ኸዓ ዝገደደ ማለት እዩ። ነገራት ኣብ ውሽጥና እንድሕር ስኢልና ንዓቆሮም እንድሕር ተኾይንና፣ መወዳእቱ ሕማቕ ነገራት ማለት፣ ሕማቕ ደርብየልካ ሰብ ኩሉ ኣብ ውሽጥኻ ተብሎ ዝኾንካ፣ መወዳእቱ ክትትኮስ ኢኻ። ነቲ ከባቢኻ ዘሎ ሰብ እውን ትልኩሞ ማለት እዩ። ስለዚ እዚ እውን ይቕረ በሃልቲ ክንከውን ኣለና። ስለዚ እዞም ኣብ ላዕሊ ክንሪኦም ዝጸናሕና ካብ ውሑዳት ማለት እዩ። ንዓኹም ቁሩብ ክሳይ ተኾነኩም ኢለ ኣምጺኤዮም። እዚኦም ከም ምርጫ ማለት እዩ። ኩሉ ግዜ ኣብቲ ትመሃር ዶ ትድቅስ ኣብኣ ክጸቕጠልኩም፣ ነብስና ብዝመጸ ቴክኖሎጂ ድዩ ወይ ሓበሬታታት፣ ጠቐምቲ ሓበሬታት ዘለኹ ኣፕዴት እናገበርናዮ እንተኸይድና ህይወት ኣዝያ ቀላል ትኸውን ማለት እዩ። ስለዚ ኣብ መወዳእታ ቁሩብ ንኽርዳእኩም ኣብዚ ከም ኣብነት ኣምጺኤ ዘለኹ ክልተ ሰባት ሃይለን ተኽለን ዝብሉ ኣምጺኤም ኣለኹ ማለት እዩ። ንኽልቲኦም ደቂ 20 ገይረ ሃኒጸዮም ዘለኹ። ሃይለ ወዲ 20 ክኸውን ከሎ ሽጋራ ምስሓብ ጀሚሮም። ተኽለ ከኣኒ ኣንጻሩ ወዲ 20 ክኸውን ከሎ ዩኒቨርሲቲ ምግባር ጀሚሩ ማለት እዩ። ሃይለ ኣብ መዓልቲ ሓሙሽተ ሽጋራ ስሕብ። ሓሙሽተ ሽጋራ ማለት ኣብ ካናዳ 5 ዶላር ይኸውን ኣሎ። ኣብ ወርሒ 150 ንሽጋራ ጥራሕ ይጥፍእ ኣሎ። እዚ ንሽጋራ ኢና ዘለና፣ እዚ ብንእሽተይ ክሳይ ትገብሮ ዘለኹ። ዋላ እቲ ቁፅሪ እውን ንኣሽቱ ዝመስሉ ኣብ መወዳእታ እንታይ ክመስሉ ከም ዝኽእሉ ንኸርእየኩም እየ። ተኽለ ከዓ the same 5 ዶላር ኣብ መዓልቲ ኢንቨስት ጀሚሩ ኣብ ወርሒ ከዓ 150 ይገብር ኣሎ ማለት እዩ። ስለዚ ተኽለ ድሕሪ 50 ዓመት ኣብ ደቂ 70 ብህይወት ጸኒሖም፣ እዚ እቲ ዓንተበይ ክብለኩም ጸናሕኺ፣ ሞትን ህይወትን ሓደጋን ዝበሃል እዚ ካብ ርእስኹም ኣውጽዎ። እዚ ከም ዘለኻ ኩሉ ግዜ ነብስኻ ስራዕ እዩ። ነብስኻ ሲ ኩሉ ግዜ ከም ዘለኻ ስራዕ እዩ። ምኽንያቱ እዚኦም ሓደጋ ድዩ ሞት ድዩ ገለ ዝብል ክሳይ ጽባሕ ኣለኹ ድየ ኣለኹን እዚ መመኽንያታት እንተምጽእ እንተኾንካ ንህይወት ንኸይትገጥም ጥራሕ እዮም ዝሕግዙኻ ዘለዉ። ስለዚ ደቂ 70 ምስ ኮኑ እዚኦም ብህይወት ኣጽኒሐዮም ኣለኹ፣ ኣይቀተልኩዎምን። ሃይለ በዘን 5 ዶላር መዓልቲ ዘጥፈን ማለት እዩ ከባቢ 130,000 ንሽጋራ ጥራሕ ኣጥፍዩ ማለት በተን 5 ዶላር። እዚ ብንእሽተይ ማለት እዩ። ምኽንያቱ ዕድመ እንዳወሰኸ ከይድ ከሎ ወይ ኣብቲ ወልፊ ግዜ እንዳወሰደ ከይድ ከሎ ሞር እንዳወሰኸ ይኸይድ ብዕፅፍታት። ኣነ በተን 5 ዶላር ጥራሕ እየ 130,000 ገለ መፂለይ ኣሎ ማለት እዩ ዘጥፎ ዘሎ። ተኽለ ከዓኒ ኣብ በተን 5 ዶላር ልክዕ ብናቱ ማለት እዩ ኢንቨስቲንግ ስቶክ ስድሩ ስለ ዝሓዝ ገዝዎ ኣብ ዓመት ኣብ 10 ዕፅፊ 10 ፐርሰንት ገንዘቡ እንዳወለደ ብኮምፓውንድ ኢንተረስት ማለት እዩ ድሕሪ 50 ዓመት ከባቢ 2,600,000 ኮይኑ ኣሎ ማለት እዩ። ርእይዎ ትፍልል እዩ። 2,600,000 ወዲ 70 ክኸውን ከሎ እዚ ከምዚ ዓይነት ገንዘብ ክኾን ኣለዎ። እዚ በዚ ተሓተ ዝብለኩም ዘለኹ። ስለዚ እቲ ፍልልይ ረእይዎ። እቲ ናብ ጎደና ሃብታማት ክጽንበር ከሎ እቲ ከዓኒ ናብታ ጎደና ናይዛ ኢስት ሄስቲን ዝበልኩኹ ማለት እዩ ናብኣ ተጸንቢሩ። ስለዚ ኣብዚኣ ሕፅር ኣቢለ እታ ፖይንት ክበኩም፣ ህይወት ምርጫ እዩ። እቲ ዘይትቆፃፀሮ ነገር ኣይትቆፃፀሮን ኢኻ፣ ረሳዕ የሱ። ብዛዕባ ኣይትሕሰብ። ብዛዕባ ፅባሕ ብተፈጥሮ ዝኸውን ፎርጌት ኢት። እቲ ክትቆፃፀሮ ትኽእል፣ እቲ ክትገብሮ ትኽእል ግበሮ። ኩሉ ግዜ ኣብ ፕላን የትዎ። ሎሚ ኩሉ መሳርሒ ብኢድና ኣሎ። ቴክኖሎጂ ድዩ ብዋላ ምሕሳብ እንድሕር ተተሃይኪካሲ፣ ብኤኣይ ጌርካ ብኸምዚ ዋፊረት ክንድዚ ኣብ ክንድዚ ዓመት ክንደይ ክኾነለ ይኽእል ኢልካ ብሓፂር ኣብ ውሽጢ 5 ሰከንድ ክትረኽቦ ትኽእል ኢኻ። ስለዚ ኣብ መወዳእታ ነታ መፅሓፍ ኣቶሚክ ሃቢት ንዓም ክተንብዋ ይላበወኩም ማለት እዩ። ወይ ኣቶማዊ ልምድታት ትብል ብትግርኛ ተተርጒማ ኣላ። እዛ መፅሓፍ እዚኣ ንኣሽቱ ልምድታት ድሕሪ ነዊሕ እንታይ ለውጥታት ከምፅልካ ክእሉ እያ ትብል። ከምኡ እውን ሕማቕ ልምድታት ከመይ ጌርካ ተወግዶ ናብ ፖዚቲቭ ልምድታት ትኸይድ፣ ንዑ ንምግላፅ እያ እታ መፅሓፍ ተፃሒፋ ዘላ። ብጣዕሚ ፅብቕቲ መፅሓፍ እያ። እዚኣ ትመስል ናይ ሎማዓንቲ ትምህርተይ ማለት እዩ። ታንክ ዩ። ናትኩም ርእይቶ እውን ኣብ ኮመንት ክፅበ እየ። የቐንየለይ።